ህይወት ድሕሪ ሕርሲ። ካብቶም ኣብ ማህጸን ኣዲኦም ዝነበሩ ክልተ ቆልዑ፣ ሓደ ነቲ ካልኣዩ ከምዚ ክብል ሕቶ ኣቕረበሉ። ህይወት ድሕሪ ሕርሲ ኣሎ ኢልካ ዶ ትኣምን? ናይ ግድን እምበር፣ ስለምንታይ ኣይህሉን? ድሕሪ ሕርሲ ገለ ነገር ክህሉ ግድን እዩ። ምናልባት ኣብዚ ዝሃለናሉ ምኽንያት ነቲ ድሒሩ ክመጽእ ዝኽእል ነገር ምድላዋት ክንገብር እዩ ዝኸውን፣ መለሰ እቲ ካልኣይ። ትርጉም ዘይብሉ ሃጠው ቀጠው እዩ እዚ። ድሕሪ ሕርሲ ህይወት ክህሉ ብመሰረቱ ኣይክእልን እዩ። ከመይ ዓይነት ህይወት እዩ እሞ ክህሉ? በለ እቲ ቀዳማይ። ከምዚ እዩ ክብል ኣይክእልን፣ ግን ካብዚ ኣብዚ ዘሎ ዝያዳ ብርሃን ክህሉ እዩ። ምናልባት ብእግርና ክንከይድን ብኣፍና ክንበልዕን ንኽእል ንኸውን። ምናልባት እውን ሕጂ ክንርድኦም ዘይንኽእል ዝተፈላለዩ ስምዒታት ክህልዉና ይኽእሉ ይኾኑ፣ ከረድእ ፈተነ ካልኣይ። እዚ ሃለውለው እዩ። ምኻድ ክንክእል ዘይሕሰብ እዩ። ብኣፍካ ምብላዕ፣ እዚ ኸኣ እሞ ካብ ምስሓቕ ሓሊፉ ካልእ ትርጉም ክወሃቦ ኣይክእልን። መግብና ይኹን ካልእ ኩሉ ዘድልየና ነገራት ካብ ዕትብቲ ኢና ንረኽቦ። ቁመት ዕትብቲ ኸኣ ኣዝዩ ሓጺር እዩ። ብስነ መጎታዊ ዓይኒ ክረአ ከሎ፣ ህይወት ድሕሪ ሕርሲ ክውን ክኸውን ኣይክእልን እዩ። ኣብ መርገጺኡ ነቐጸ። ኦይ፣ ኣነስ ገለ ነገር ኣሎ ኢለ እየ ዝሓስብ። ምናልባት ካብዚ ዝተፈልየ ኩነታት ክኸውን ይኽእል። መን ይፈልጥ? እዚ ዕትብቲ እውን ኣብኡ ኣየድልየና ንኸውን። እምነቱ ገለጸ። ወይ ሃተፍተፍ! ብዘይክኡ ኸኣሲ ህይወት እንተዝህሉስ፣ ስለምንታይ ካብቶም ኣቐዲሞም ዝኸዱ ሓደ ናብ ዘለናዮ ቦታ ክምለስ ዘይከኣለ? የለን። ሕርሲ መወዳእታ ህይወት እዩ። ድሕሪኡ ብዘይካ ጸልማት፣ ስቕታን ከምቶም ዝሓለፉ ርስዕ ምዃንን ወላ ሓደ ነገር ክህሉ ኣይክእልን እዩ። መንገዲ ሕርሲ ክመርሓና ዝኽእለሉ ካልእ ክንነብረሉ እንኽእል ቦታ ፈጺሙ ፈጺሙ ኣይረኣየንን እዩ። እዚ ትብሎ ዘለኻ ኣይፈለጥኩን፣ መለሰ ካልኣይ። ብርግጽ ግን ምስ ኣዴና ክንራኸብን ባዕላ ክትከናኸነና እያ። ኣደ? ናይ ብሓቂ ዲኻ ብህላውነት ኣደ እትኣምን? እንታይ ዓይነት መስሓቕ ኢኻ? ኣደ እንተ ደኣ ኣላ ኮይና፣ ሕጂ በይ ኣላ? ኣብዚ እንነብረሉ ዘለና ኣብ ኩሉ ኣላ። ንሕና ብኣኣ ተኸቢብና ኣለና። ካብኣ ተፈጢርና። ኣብ ውሽጣ ኸኣ ንነብር ኣለና። ማለተይሲ፣ ብዘይ ብኣኣ እዛ እንነብረላ ዘለና ዓለም ክትህሉ ኣይምኸኣለትን፣ መለሰ። ኣነ ኣይርእያን ዘለኹ። ህላውነታ ክረጋግጽ ዝኽእል ዝኾነ መርትዖ እውን የለን። ኣይትተሃወኽ። ሓንሳብ እሞ ህድእ ኢልካ ሙሉእ ኣተኩሮኻ ናብኣ ግበር። ካብ ላዕሊ ዝምንጩ ፍቕራዊ ደሃያ ክትሰምዕን ህላውነታ ክስቆረካን እዩ። ናይ መወዳእታ ምኽሩ ለገሰሉ። ከምቲ ድሕሪ ሕርሲ ብርግጽ ህይወት ዘሎ፣ ድሕሪ ሞት እውን ህይወት ኣሎ። እግዚኣብሄር ካብ ላዕሊ እናደሃየ ከምዚ ይብል ኣሎ፣ እቶም ከይረኣዩ ዝኣምኑ ብፁዓን እዮም። ምንጪ ኣድስ ፎር ክርስታይም፣ ተርጓሚ በረኸት ሓድሽ፣ ኣቕራቢ ተስፊት ዮሃንስ።